ኤርትራ ብ14ን 15ን ግንቦት ቻይና ኣብ ዝእንገደቶ ዋዕላ ተበግሶ ሓደ ቅናትን ሓደ መንገድን ተሳቲፋ። ጋዜጠኛ ሃብቶም ፍረዝግን ዘወሃሃዶ ጸብጻብ ገብረ መስቀል ገብረ እግዚኣብሔር ከቕርቦ እዩ። ኣብዚ ቁጠባዊ ጥምረት ሃገራት ኤስያ፣ ኣፍሪቃ፣ ኤውሮጳን ካልኦትን ንምርግጋጽ ዝተኻየደ ዋዕላ መራሕቲ ሃገራትን ሚኒስትራትን ቁጠባን ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረ ህይወት ንኤሪትራ ወኪሉ ተሳቲፉ። ኣብዚ ብቐንዱ ኣብ ትሕተ ቅርጽን ምትእስሳርን ናይተን ሃገራት ዘተኮረ ዋዕላ 29 መራሕቲ ሃገራትን መንግስታትን ከምኡ እውን ካብ 130 ሃገራት ዝመጹ 1500 ወከልትን ልዕሊ 70 ኣህጉራውያን ውድባትን ተኻፊሎም። ፕሬዚደንት ቻይና ሺ ጂንፒንግ ኣብ ዘስምዖ መደረ፣ ቻይና ነቲ መደብ ንምዕዋት ናይ ገንዘብን ክኢላዊ ዓቕምን ኣበርክቶ ክትገብር ምዃና ብምሕባር፣ ካልኦት ሃገራት ክስዕብኣ ጸዊዑ። ኤርትራ ሓንቲ ካብተን ኣብ ገማግም ቀይሕ ባሕሪ ዝርከባ ሃገራት ስለ ዝኾነት፣ ነዚ ውጥን እዚ ኣገዳሲት ይገብራ። ምስ ዘለዋ ብልጫ ጸጥታዊ ርግኣት ድማ ትስፈው ናይ ወፍሪ ዕድል ስለ ዘርሕወላ፣ ከም መራኸቢ ነቑጣ ብምዃን ሓደ ናይ መጓዓዝያ ማእከል ፈጢራ፣ ኣብቲ ጽላት ንዘለዋ ዓቕምታት ብምህናጽ ቁጠባዊ ምንጪ ክትረክብ ከም ዘኽእላ ይእመነሉ። ፕሬዚደንት ሺ ጂንፒንግ ኣብ 2013 ዝኣወጆ ተበግሶ ሓደ ቅናትን ሓደ መንገድን ኣብቲ ናይ መጀመርያ ትልሙ ንኣስታት 64 ሃገራት ምስ ኣስታት 4.4 ቢልዮን ህዝብታት ዝሓቆፈ ክኸውን ከሎ፣ ብዓይኒ ንዋይ ክጥመት እንከሎ እውን ኣስታት ሓደ ሲሶ ካብ ሃብቲ ዓለም የጠቓልል። ብመሰረት ወፂኡ ዘሎ ውጥን፣ እቲ ተበግሶ ኣብ ክልተ ዓበይቲ መስመራት ተመቒሉ ዝሰላሰል፣ ንዝበዝሐ ክፋላት ዓለም ዘራኽብ ምድራውን ባሕራውን መራኸቢ ኮይኑ፣ ንኤውሮጳን ኤስያን ዘተኣሳስር፣ ካብ ሊያንዋንግ ቻይና ክሳብ ሮተርዳም ዝርጋሕ ናይ መሬት ድንድል፣ ናይ ሞንጎልያን ሩስያን መስመር፣ ናይ ማእከላይን ምዕራባውን ኤስያ መስመር፣ ናይ ኢንዶ ቻይና መስመር፣ ናይ ፓኪስታን መስመር፣ ከምኡውን መስመር ባንግላዴሽ ቻይና ህንዲ ሚያንማር የጠቓልል። ቀንዲ ደፋእቲ ረቋሒታት ናይዚ ውጥን እዚ ድማ ጸዓት፣ ውሕስነትን ዕዳጋታትን እዮም። 15 ግንቦት ሃገራዊ መዓልቲ ምግራብ ንደቅና ሓምላይ ኣከባቢ ነውርሶም ብዝብል ቴማ ኣብ ኣስመራ ቀጽሪ ኤክስፖ ብዝተፈላለየ መሰናዶታት ተኸቢሩ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ሚኒስትሪ ሕርሻ ከም ዕላማ ንሓርሶ መሬት ስቡሕ፣ ዘይንሓርሶ መሬት ድማ ልሙዕ ምእንቲ ክኸውን፣ ናብዚ ሽቶ እዚ ንምብጻሕ ዝካየድ ስራሕ ኣብ ዕድል ዝተመርኮሰ ክኸውን ከም ዝግባእ ገሊጹ። ዝትከሉ ኣግራብ ብግቡእ ክዓብዩን ክስስኑን እንተኾይኖም፣ ኣብ ማይ ኩዕታትን ግራውትን ኣድማዒ ናይ ምዕቃብ ሓመድን ማይን ስራሓት ክካየድ ከም ዝግባእ ዝሓበረ ሚኒስተር ኣረፋይነ፣ ሕዛእቲ ዝያዳ ኣድህቦ ክወሃቦ፣ ኣብ ቆላታት ሃገርና ድማ ብኩሉ ኣካል ሕብረተሰብ ዝካየድ መደባት ምግራብ ብዕቱብ ክድፋኣሉ ኣዘኻኺሩ። ህዝቢ ጎኒ ጎኒ እቲ ዘሰላስሎ ዘሎ ማእቶታዊ ንጥፈታት ንቕሓት ንምብራኽ ቆጣቢ ተጠቃምነት ጸዓት ከነዘውትር፣ እቲ ከኣልቦ መጎጎ ኣድሓነት ናይ ምትእትታው ስራሓት ክሳብ 2021 ብሰፊሑ ክስርሓሉን ከም ዝግባእ ሚኒስተር ኣረፋይነ ኣገንዚቡ። ዋና ኣካየዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብወገኑ፣ ብሰንኪ ዘይውሕሉል ኣጠቓቕማን ካልእ ረቋሒታትን ሃብቲ ገረብ ሃገርና ሃስያ ወሪድዎ ምጽንሑ ብምንጻር፣ ነዚ ንምፍዋስን ናብ ንቡር ንምምላስን ብተሳትፎ ህዝብን ሰራዊትን ሓያል ስራሕ ይካየድ ከም ዘሎ ሓቢሩ። ኣብቲ ስነ ስርዓት ንጥፈታት ምግራብን ምዕቃብ ሓመድን ማይን፣ ዕቃበ ሕሩም ሕዛእትን እንስሳ ዘገዳምን፣ ከምኡውን ተርእዮ ብርሰት ኣግራብን ሳዕቤናቱን ዝምልከት ጸብጻብ በብዞብኡ ክቐርብ እንከሎ፣ ካብ 2006 ኣብ መላእ ሃገር ብዝተኻየደ ንጥፈታት ምግራብ ኣብ 16,000 ሄክታር ኣስታት 42 ሚልዮን ኣግራብ ከም እተተኽለ በሪሁ። ብዘይካዚ ዕንጸይቲ ንምቁጣብን ምብራስ ኣግራብ ንምክልኻልን ኣብ ዝሓለፈ 11 ዓመታት ልዕሊ 150,000 መጎጎ ኣድሓነት ተሰሪሐን ኣብ መዓላ ከም ዝወዓላ ነጺሩ። ኣብ መዛዘምቲ ጽምብል ሚኒስተር መሬት ማይን ኣከባብን ኣቶ ተስፋይ ገብረ ስላሴ ኣብ ዘስምዖ መደረ፣ ኣከባብያዊ ክንክን ዘይስገርን መማረጺ ዘይብሉን ዘየላቡን ሃገራዊ ዕማም ምዃኑ ጠቒሱ፣ ዋዒ መሬት ዝጠንቁ ናይ ክሊማ ለውጢ ንመላእ ዓለም ይጸሉን ንቐጻልነት ህይወት ዝደናደን ኣንፈት ይሕዝን ስለ ዘሎ፣ ኣብዘን ዝሓለፋ 30 ዓመታት ሕልፊ ካልእ እዋን ኣቓልቦ ኣህጉራዊ ማሕበረሰብ ስሒቡን ብዙሕ ካብ ዝተዘተየሎም ኣሻቐልቲ ዓለማዊ ብድሆታት ምዃኑ ገሊጹ። ሚኒስተር ተስፋይ ኣስዒቡ፣ ኤርትራ ከም ኣብ ኩለን ብድሕነት መሬት ዝግደሳን ዝጣበቓን ሃገራት፣ ብከላ ኣየር ንምጉዳል ቀያዲ ኣህጉራዊ ስምምዕ ክትግበር ድምጻ ካብ ዘስምዐትን ከም ዝመጎተትን ኣብሪሁ። ኣብቲ ኣጋጣሚ ብናይ ክብሪ ዕዱማት ኣብ ቀጽሪ ኤክስፖ ፈልስታት ኣግራብ ክትከል እንከሎ፣ ኣብ ንጥፈታት ምግራብን ምስራሕ ትካል ኣልቦ መጎጎን ልዑል ኣበርክቶ ንዝገበሩ 80 ውልቀ ሰባትን ትካላትን ሽልማት ወረቐት ምስክርን ክዕደል እንከሎ፣ ዞባ ማእከል ኣብ ንጥፈታት ሕርሻ ብዘመዝገበቶ ዓወት ብደረጃ ሃገር ተዓዋቲት ሽልማ ድማ ኮይና። ዝርግሐ ኣገልግሎት ትምህርቲ ንምስፋሕን ምዕሩይነቱ ንምርግጋጽን ኣብ ዝሓለፈ ናይ ናጽነት ዓመታት ኣብ ዝተፈላለየ ከባቢታት ሃገር ብዕቱብ ዝተሰርሓሉ እዩ። ኣብ ዞባ ዓንሰባ ቁጽሪ ኣብያተ ትምህርቲ ብልዕሊ 500 ሚእታዊት ዕብየት ምምዝጋቡ ድማ መርኣያ ናይዚ እዩ። ወኪል ኤሪና የሱፍ እድሪስ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ዓንሰባ ኣብ ዝሓለፉ 26 ናይ ናጽነት ዓመታት ዝርግሐ ኣገልግሎት ትምህርቲ በብደረጃታቱ ንምስፋሕን ሱታፌ ዜጋታት ኣብ መኣዲ ትምህርቲ ንምዕባይን ዝተኻየደ ወፍሪ ዓቢ ውጽኢት ከም እተረኽቦ ተገሊጹ። ሓላፊ ጨንፈር ሚኒስትሪ ትምህርቲ ኣቶ ሓጎስ ኣድሓና ንኤሪና ኣብ ዝሃቦ መብርሂ፣ ኣብ ዓመተ ትምህርቲ 1991-1992 ቁጽሪ ኣብያተ ትምህርቲ 62 ምንባሩ፣ ብልዕሊ 500 ሚእታዊት ዓብዩ 325 በጺሑ ከም ዘሎ፣ ቁጽሪ ተምሃሮ ድማ ብሓፈሻ ካብ ኣስታት 18,000 ናብ ልዕሊ 80,000 ከም ዝደየበ ኣብሪሁ። ብመሰረት ሓበሬታ ኣቶ ሓጎስ፣ ቁጽሪ ትካላት ቅድመ ትምህርቲ ካብ ሰለስተ ዝነበራ ናብ 91፣ መባእታ ካብ 52 ናብ 147፣ ማእከላይ ደረጃ ካብ ሽዱሽተ ናብ 69፣ ካልኣይ ደረጃ ድማ ካብ ሓደ ናብ 18 ዕቤት ኣመዝጊቡ። ካብ 1990 ክሳብ 2017 ክንርኢ ከለና፣ ናይ መንግስቲ 249 ኣብያተ ትምህርቲ፣ ናይ ብሕቲ ኸኣ 76 ኣብያተ ትምህርቲ፣ ጠቕላላ 325 ኣብያተ ትምህርቲ ዘጠቓለለ በጺሑ ኣሎ። ስለዚ እቲ ዕቤት ክረአ ከሎ ኣዝዩ ብዕጽፍጻፍ ናይ ማኢት ብፐርሰንቲ ከም ዝወሰኸ የርእየና። ተወሳኺ እውን ሓንቲ ናይ ኮሌጅ ትምህርቲ ኣብዚ ከባቢና ኣላ። ከምኡ እውን እዞም ዕድል ትምህርቲ ከይረኸቡ ዝጸንሑ፣ ምስ መደባት ናይ ትምህርቲ ንዓበይቲ እነካይዶም ከኣ 47 ነቑጣታት ኣለዋና። ናይ ቤት ትምህርቲ ናይ ታድሶ ኣብዚ ከባቢና ዘላ፣ ብዓቢኡ ከኣ እዚ ናይ ምጥፋእ መሃይምነት ናይ 187 ነቑጣታት ኣብዚ ዓመት እዚ ኣለዋ። ናይ ሞያዊ መሰልጠኒ ትካላት ከኣ ብዝተፈላለዩ ናይ ሚኒስትሪ ትምህርቲ ዝመሓደራ ኣብዚ ዞባና 33፣ ጠቕላላ ናይ ባይታ ናይ ትምህርቲ ኣብ ሞያዊ፣ ስሩዕ ሞያውን ኣብ ቴክኒካውን ኣብ ካልእ ምስኡ ተኣሳሲሩ ዝኸይድ ናይ ምሸታውን ትምህርትን ዓበይትን 589 ኣብያተ ትምህርትን ነቑጣታትን ኣለዋና። ተሳታፍነት ዜጋታት ብጾታ ክረአ እንከሎ ድማ ናይ ደቂ ተባዕትዮ ብልዕሊ 580 ሚእታዊት፣ ናይ ደቂ ኣንስትዮ ድማ ብ600 ሚእታዊት ክብ ኢሉ። ብዝሒ ተምሃሮ ሕጂ ክረአ ከሎ ኣብ 1990 መጀመርያ ናጽነት ጠቕላላ ተምሃሮና 13,788 ተምሃሮ ጸኒሖም ነይሮም። ኣብ ተሳታፍነት ናይ ደቂ ኣንስትዮ እውን ኣብዚ ክትርኢ ከለኻ 6,273 ደቂ ኣንስትዮ፣ 7,515 ከኣ ደቂ ተባዕትዮ። እዚ እቲ ጠቕላላ ተምሃሮና ኣብ መጀመርያ ናጽነት ዝጸናሓና እዩ። ሕጂ ኣብ 2016-17 ክንርኢ ከለና ግን ዳርጋ ብሸሞንተ ትሽዓተ ዕጽፊ ይኸይድ ዘሎ። ኣብ 2016-17 ጠቕላላ ተምሃሮና 80,357 ኮይኑ፣ ተባዕትዮ 43,999፣ ደቂ ኣንስትዮ እውን ኣብዚ ኣዝየን ተዳረግቲ ኮይነን 36,358 ተምሃሮ፣ ካብ መዋእለ ህጻናት ክሳብ ናይ ካልኣይ ደረጃ ዘሎ ኣብያተ ትምህርቲ። እዚ ሕጂ ናይ ትምህርትን ዓበይትን ናይ መደብ ዓሬቦም ዝበሃል ናይ ዕድል ትምህርቲ ዘይረኸቡን ኣየጠቓልልን ማለት እዩ። ስለዚ ኣብ ናይ ደቂ ኣንስትዮ ተሳታፍነት ዳርጋ ሎሚ ኣብ ጥቓ ማዕረ ማዕረ እናተቓረቡ ዝኸድሉ ዘለዉ እዩ። ኮም ዝሰረቱ ኣገልግሎት ትምህርቲ ንምስፋሕ ዝተኻየደ ጻዕርን ገስጋሱን ብዝምልከት ኣቶ ሓጎስ፣ ሕብረተሰብ ኣብ ምህናጽ ይኹን ምጽጋን ኣብያተ ትምህርቲ፣ ምትብባዕ መምህራን፣ ከምኡውን ምቕራብ መሰለጥያታት ዝምስገን ተራ ይጻወት ከም ዘሎ ኣብሪሆም። ዋና ናይ ትምህርቲ ሕብረተሰብ ባዕሉ እዩ። ሕጂ ንሕና እውን ሓደ ካብቲ ዝያዳ ኩሉ ግዜ ደፋእታ ንገብረሉ ኣብያተ ትምህርትና ብምሉአን ንሕብረተሰብ ሓላፍነት ከም ዝስከማ ኢና ንገብር። ነዚ ዘሰክም ከኣኒ ሓደ ፖሊሲ ናይ ማሕበር ወለድን ቤት ትምህርትን ኣለና። እዚ ናይ PTA ንብሎ። እዚ ነቲ ኮም ዝሰረቱ ወይ ከዓ እቲ ሕብረተሰብ ባዕሉ ነቲ ቤት ትምህርቲ ሓላፍነት ዝስከም ብኩሉ መዳያቱ፣ መንግስቲ ሓንሳብ መምሃራን፣ መጻሕፍቲ፣ ካልእ ዘድሊ መሳርሒታት ቤት ትምህርቲ ምስ ሰርሓሉ እቲ ሓላፍነት ናይቲ ሕብረተሰብ እዩ። ኣብ መወዳእታ ድማ ምስ ኩለን ትካላትን መሻርኽትን ብምውህሃድ ኣብ ርሑቕ ከባቢታት ኣተኩሮ ብምግባር ኣሕደርትን ናይ ካልኣይ ደረጃን ኣብያተ ትምህርቲ ዘይብለን ከባቢታት ዝያዳ ቆላሕታ ምሃብ ካብ ቀዳምነታት ዝመጽእ ዓመታት ከም ዝኾነ ኣረጋጊጹ። ፈጺምካ ናይ ትምህርቲ ባይታ ዘይከፈትናለን ቦታታት ኣለዋ። ንኣብነት ኣብ ንኡስ ዞባ ከርከበት እንድሕር መጺና ክሳብ ሸውዓተ ምምሕዳር ከባቢታት ትምህርቲ ዝበሃል ዘይብለን ፈጺምካ። ሕጂ ብምምሕዳር ከባቢ ዓድታት ኣይኮንኩን ዝብል ዘሎ፣ ብምምሕዳር ከባቢታት። ኣብ ንኡስ ዞባ ሰልዓ ክሳብ ሓሙሽተ ምምሕዳራት ከባቢታት ፈጺምካ ትምህርቲ ዘይብለን ኣለዋ። እዚ ሕጂ ንሕና እቲ መንግስቲ ይኹን እቲ ምምሕዳር ይኹን እቲ ሚኒስትሪ ትምህርቲ ኣብዚ ቀረባ ናይ እዋናት ናብኡ ገጽና ኢና ኣተኩሮ ንገብር ዘለና። እዛ ናይ 2026 ዓመት ዝያዳ መሰጋገሪት ኮይና ናብዚ ከባቢ እዚ ከዓኒ ኣብ 27 ዓመት እንሻላ ኩለን እዘን ኣብያተ ትምህርቲ ተበጺሐን ብዛዕባአን ከማን ምሉእ ሓበሬታ ንህበኩምን ክኾና ናይ ባይታ ትምህርቲ ንክረኽባን ዝያዳ ጻዕሪ ንምግባር። ኣብ ዞባ ማእከል መደባት ዕቤት ናብራ ኣተባባዒ ውጽኢት ስለ እተረኽቦ ንምሕያሉ ይስራሕ ከም ዘሎ ተገሊጹ። ወኪል ኤሪና ዮናታን ዕብየን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ማእከል ዓቕሚ ስድራ ቤታት ብምሕያል መነባብሮአን ንምምሕያሽ ዝተሰላሰለ መደባት ዕቤት ናብራ ኣተባባዒ ውጽኢት ተረኺብዎ። ኣብ ምምሕዳር እቲ ዞባ ሓላፊት ኣሃዱ ምክትታል ዕቤት ናብራ ወይዘሮ ጽገወይኒ የዕብዮ ንኤሪና ኣብ ዝሃበቶ ሓበሬታ፣ እቲ ኣሃዱ ስድራ ቤታት ውሕስነት መግቢ ንኸረጋግጻ ኣብ ልምዓት ኣሕምልትን ፍረታትን ከምኡ እውን ኣብ ምርባሕ ደርሁ፣ ጥለ በግዕን ናይ ጸባ ከብትን ደገፍን ምክትታልን ከም ዝገብር፣ ሰብን ጥሪትን ዝነብራሉ ቦታ ድማ ንጥዕናን ብከላ ኣከባብን ዘየስግእ ክኸውን ሞያዊ ምኽሪ ከም ዝልግስ ኣብሪሃ። ሓደ መግብን ኣመጋግባን ይነጥፍ እዩ። መግብን ኣመጋግባን ክንብል ከለና ሓረስታይ በቲ ዘፍርዮ መግቢ፣ በቶም ዘፍርዮም ኣእካል፣ በቶም ዘፍርዮም ኣሕምልትን ፍሬታትን፣ እንስሳን ውፅኢት እንስሳን ነዚ ኣወሃሂዱ፣ ህዝብና ከመይ ገይሩ ዝተመጣጠነ መግቢ ክምገብ ከም ዘለዎ ትምህርቲ ይህብ፣ ይጉስጉስ። ካልእ፣ እቶት መኻዕበቲ ዝበሃል ኣሎ። እቶት መኻዕበቲ ንብሎ ንኣብነት፣ ንኣዴታት ኣብ ሃገረሰብ ዝነብራ፣ ርእሰን ክኽእላ ካብ ተጸባይነት ንኽድሕና፣ ንኣሕምልትን ፍሬታትን፣ ኣፍርየን ነብሰን ክኽእላ ከም ዘለወን ትምህርቲ ንህብ። ብግብሪ እውን ሞተረታት ዓዲልና ብዙሓት ሞዴል ዝኾና ኣዴታት፣ ነብሰን ዝኸኣላ ኣዴታት ኣለዋና። እቲ ኣሃዱ ዛጊት ኣስታት 60,000 ጨቓዊት ከም ዝዓደለ፣ እዚ ድማ ካብ ምምሕያሽ መነባብሮ ስድራ ቤታት ሓሊፉ ኣብ ምርግጋእ ዋጋታት እንቋቑሖን ደርሆን ዘይነዓቕ ኣበርክቶ ከም ዝገበረ ገሊጻ። ትካል ቦምብ መጎጎ ኣድሓነት ንምስፋሕ ብሓፈሻ፣ ኣብ ገጠራት ድማ ብፍላይ ንዝተኻየደ ስርሓት ኣመልኪታ ድማ ወይዘሮ ጽገወይኒ፣ መስርሕ ምትእትታው መጎጎ ኣድሓነት ኣብ 2000 ዓመተ ምህረት ኣብ ንኡሳን ዞባታት በሪኽ፣ ጋላ ነፍሕን ሰረጀቓን ብመልክዕ ፕሮጀክት ከም ዝተጀመረን ዕዉት ምንባሩን ኣረዲኣ። እተን ሰለስተ ንኡሳን ዞባታት ጋላ ነፍሒ፣ በሪኽ፣ ሰረጀቓ ብምሉኡ ዛዚምናዮ ኢና፣ ወዲእና ኢና። 100 ካብ 100 ተዛዚሙ ኣሎ ማለት እዩ። ሕጂ ተሪፍና ዘሎ ኣብዚ ከባቢ ኣስመራ ዘለዋ ዓድታት እየን። ዓዲ ንፋስ፣ ድርፎ፣ ዓዲ ኣቤቶ፣ ዓዲ ሰግዶ፣ ኣርባዕተ ኣስመራ፣ እዚ ጎዳይፍ፣ እተን ወሰን ወሰን ዘለዋ ዓድታት ኣብዚኤን ጀሚርና ኣለና። ዳርጋ ፍርቂ በጺሕና ኣለና ማለት እዩ። እቲ ስራሕ ከኣ ይቕጽል ኣሎ። መጎጎ ኣድሓነት ኣብ ምንካይ ሃልኪ ዕንጨይቲ፣ ምምካት ምድረ በዳነት፣ ጽሬት ኣከባብን ምክልኻል ሕማማት ዓይንን ዓቢ ተራ ስለ ዘለዋ፣ ኣብ ኣርባዕተ ኣስመራ፣ ዓዲ ንፋስ፣ ጎዳይፍ፣ ዓዲ ሰግዶን ዓዲ ኣቤቶን ንምትእትታዋ እውን ይስርሓሉ ከም ዘሎ ጠቒሳ ድማ፣ ኣስታት 2000 ኣዴታት ብምስራሕ ኣሰልጢነን ናይ ስራሕ ዕድል ከም ዝረኸባ ገሊጻ። ኣብ ዞባ ማእከል ንልዕሊ 4000 መንእሰያት ኣብ ባህልን ታሪኽን ዘተኮረ ስልጠናታት ተዋሂቡ። ኣብ 13 ግንቦት ኣብ ሲኔማ ሮማ ኣብ ዝተኻየደ ናይ ምምራቕ ስነ ስርዓት ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ሰልጠንቲ ቀሲሞሞ ንዘለዉ ፍልጠት ብግብሪ ክሰርሕሉ ኣዘኻኺሩ። ሓላፊ ሃማመተኤ ዞባ ማእከል መንእሰይ ሳምሶን ክፍለ ብወገኑ፣ እቲ ስልጠና ተምሃሮ ብክብርታት ሕብረተሰቦምን ህዝባዊ ግንባርን ተኾስኪሶም ንኽዓብዩ፣ ኣሉታዊ ጸቕጢ መዘና ንኽብድሁ፣ ብትምህርቶም ጸብለል ኢሎም ንኽወጹ ዝዓለመ ምዃኑ ብምግላጽ፣ እቲ ስልጠና ክዕወት ንዝተሓጋገዙ ኣመስጊኑ። ብኻልእ ወገን፣ ኣብ ንኡስ ዞባ ሎጎ ዓንሰባ ንተምሃሮ ካልኣይ ደረጃ ኣፍልጦኦም ኣብ ሕጊ ንምብራኽ፣ ተርኦም ኣብ ምክልኻል በደላትን ገበናትን ንምዕዛዝን ኣስተምህሮ ተዋሂቡ። ኣብ ዞባ ዓንሰባ ንኡስ ዞባታት ሓጋዝ፣ ሓመልማሎ፣ ዓተከሌዛን ዒላ በርዕድን ንመንእሰያት ሰራሕተኛታት ትካላት መንግስቲ ኣብ ምሕያል ብቕዓትን ጽፈት ኣሰራርሓን ዘተኮረ ሰሚናር ተኻይዱ። ኣብ ሓጋዝ ኣብ ዝተኻየደ ሰሚናር፣ መንእሰያት ሰራሕተኛታት ጥዕንኦም ብምውሓስ ብቑዕ ሞያን ፍልጠትን ዓጢቖም ኣርኣያ ክኾኑን ሓድሕድ ተመክሮታት ብምልውዋጥ ንጥፈታቶም ከደንፍዑን ከም ዝግባእ ተገሊጹ። ሓላፊ ሃማመተኤ ኣብ ዞባ ዓንሰባ መንእሰይ ኣዛዚ በረኸተ ኣብ፣ እቲ ሰሚናራት ኣብ መንጎ ንኡስ ዞባታት ብዛዕባ ዘሎ ብልጫታትን ሕጽረታትን ብምዝታይ ተመክሮታት ንምልውዋጥ ዝዓለመ ምዃኑ ሓቢሩ። እዚ ከምዚ ኢሉ እንከሎ፣ 20 ሰብ ጸጋ ነበርቲ ከተማ ሓጋዝ ብተበግሶኦም 100,000 ናቕፋ ንመማዕበሊ ስፖርታዊ ንጥፈታት መንእሰያት ሰራሕተኛታት ከም ዝወፈዩ ወኪል ኤሪና ሓቢሩ።